ክቡር ፕረሲደንት ሃገር ኤርትራ ኣቶ ኢሳያስ ኣፈወርቂ፣ ሎሚ ዕለት 15 ወርሒ 7 መበል 35 ዙርያ ሃገራዊ ኣገልግሎት ይምረቑ ስለ ዘለዉ ቃል ክተስምዓና ብኽብሪ ዕዱም። ዝኸበርክንን ዝኸበርኩምን ተመረቕቲ 35 ዙርያ፣ ዝኸበርክንን ዝኸበርኩምን ወለድን ኣለይትን፣ ንኹሎም ተመረቕትን ወለድን ዮሃና፣ ንኣለይትን መምህራንን ከኣ ልዑል ምስጋና። ኮሮና መኪትና ሰጊርና፣ ብዘይ ቫክሲን ገናዞ። ሕጂ ወሲኸያ እዚኣ። ተጻብኦታትን መጥቃዕትታትን ኣምኪንና ተሪርና፣ ኣብ ውሽጢ ዝናወጽ ጎደቦን ብፍጥነት ዝቀያየር ዓለምን ንዝበለጸ ልምዓትን መኸተን ኣብ እንምርሸሉ ዘሎና መድረኽ ዝካየድ ዘሎ መመረቕታ ናይ 35 ዙርያ ናቱ ፍሉይ ቃና ኣለዎ። ኣብ 34 ዙርያ ዘተኣታተናዮ ምምሕያሽ መደባትና ምስቲ ዛጊት ተዋህሊሉ ዘሎ ተመክሮ 35 ዙርያ ብተዛማዲ ዝያዳ ዝተመሓየሸ ተነዲፉ ዘሎ መደባት ተተግቢሩ ናብ ዝበረኸ ምስሳን ጸጋ ሰብና ምእንቲ ክወስደና ኣብ መደባት ሃገራዊ ኣገልግሎት ኣገዳሲ ምዕራፍ ዝሓዘ ዙርያ እዩ። ተተመሓይሹ ተነዲፉ ዘሎ ኣተሓሕዛ ሓደ መሕለፊ ነጥቢ ዝረኸቡ ኣካደሚያዊ ጉዕዞኦም እናቐጸሉ ሕርያታቶም ምስ ኣገደስቲ ሃገራዊ ቀዳምነት ንምውህሃድ ኣብ ጽላታት ከከም ዝዛመድ ብምግባር ናብ ዘድምዕ ዓውድታት ከም ዘምርሑ ምግባር እዩ። ካልኣይ፣ መሕለፊ ነጥቢ ኣይረኸቡን ንዝበሃሉ ናይ ግድን መሕለፊ ከም ዝረኽቡ ኣብ ዝተፈላለየ ትካላት ተመዲቦም ኣካደሚያዊ ጉዕዞኦም እናቐጸሉ ብስራሕ ተመክሮ እናደለቡ ኣብ ሃገራዊ ዓይነታዊ ጸጋ ሰብ ተደማሪ ኣበርክቶ ከም ዘረጋግጹ ንምግባር ጥሙር ትምህርታዊ መደባት ምትግባር እዩ። ነዞም ብሓፈሻ ተነዲፎም ዘለዉ ዝርዝራቶም ኣብ መስርሕ ዘሎ መደባትና ብቐዳምነት ተመረቕቲ ነቒሖም ክነጥፍሎምን ክዋስኡሎምን፣ ወለዲ ዝግባእ ደገፍ ክገብሩ፣ መምህራንን ኣለይትን ከኣ ኣብ ዘድምዕ ፍልጠት ምስግጋርን ባህሊ ሓያል ክብርታት ኣብ ምኹስኳስን ኣበርክቶኦም ክሰርሑ ወይ ከበርክቱ ይግባእ። ደጋጊመ ንተመረቕቲ ኣይትሕመቑ እናበልኩ ብስም ዝኽሪ ሰማእታትና ዓወት ንሓፋሽ።